شالوم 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 ناي እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ይብዛሐልኩም أنا حاوخم سلاح الديني كاب نكروسوس قالت تولدي على ما قف بيت كريستيان يزفنو زلو كبرني እግዚአብሔር አምላክ ይሁን ካብሎ መጀመርና ማዓልታዊ ናይ እግዚአብሔር ቃል ንማዓልት ዝኸውን ክንካፈዲና ምክንያቱ ነፍስ ወከፍ ማዓልታትና ሐሳብና በመሐዳስ ክንብረን ስለዝግበአና ሰብና ሐሳቡ ስለዝመስል ማዓልታትና ድማ በሐሳባትና ካውሽጥና ብዝፍልፍል ነገርን ስለንብረን ንውሽጥና ዝኸውን ናይ እግዚአብሔር ቃል እንምገበሉን እንካፈለሉን ሐሳብና ተሐዲሱ ንማዓልትና ዘእቱ ፕሮግራም ክኸውን ማለትዩ ነዚ መደብ ዝትካታተሉ كل جزء أبزناتنا ويب سايت نداتهم أبيتو فيسبوك كل نداتهم معلتاوي ناينجوس عشديشة كتسمعوا تقوليهم نجوس عشديشة ناينجو كوردي مالتي كبرني እግዚአብሔር አምላክ ይሁን ሎሚ حدا قال ككافلوكمي لوم نريو سب بنجرا ጥራይ አይነብርን ይዝብሊ كبرني እግዚአብሔር ይሁን መጽሐፍ ቅዱስ ወንጌል ማቴዎስ ምዕራፍ 4 شعو منفس نيسوس بديابلوس كفتنا برخاوصو 4 معالتن 4 ليتن مسصومه دحر زطمه اتفتان دما مصيو ود املاح انتقونكا زماي نزمان انجيرا كخون بلبلو يسوس جنا سبكاب اف املاح بزوت كله قالنبر بنجيرا طراي አይነብርን ጽሑፊሉ መለሰሉ ክብርን እግዚአብሔር አምላክ ይሁን ጎይታና ኢየሱስ ክርስቶስ ሰብኸመይ ከም ዝነብር በትክክል አብዝ ጽሑፍ አቆሚጥልናሎ ሰብ እንጀራ ጥራይ አይነብርን ሰብ ካብ አፍ እግዚአብሔር ብዙወጽ ቃል ካብ አፍ እግዚአብሔር ብዙወጽ ሬማ ጥራይምበር በእንጀራ ጥራይሲ አይነብርን ይሉ ሓደ ነገር ክነግረኩም አሕዋት ዝኾነ ንብረት ተዳገዚና እቲ ንብረት በትክክል ከመገሩ ከም ዝሰርሕ ንኽንፈልጦ ካብ ሰራሕና እቲ ንብረት ኣብቲ ንብረት ወረቀት ላአኸልና ኢንስትራክሽን ዝሕብር ማለት እዩ አጋጣጥሙኡ በኸመይ መንገድ ንጥቀመሉ ካብ ማይ ክርሕቕ ተዳአሎ ካብ ማይ ክርሕቕ ኣለዎ ካብ ሓው ክርሕቕ ተለዎ ካብ ሓው ክርሕቕ ኣለዎ ዝብል ኩሉ ጽሑፍ ኣለዎ ንምንታይ ተዳይልኩምኒ ንንብረት በትክክል ከመይ ከም ዝሰርሕ ዝፈልጥ ሰራሒው ስለዝኾነ ንህይወትና ድማ በትክክል ከመይ ክትነብር ከም ዝግባአ ነተስተፈጠረትሉ ዕላማ ነተስተመደበትሉ ዕላማ በትክክል ከመይ ጌራ ክትበጽሖን ክትውድኦን ከም ትኽእል ዝፈልጥ ፈጣሪያ እዩ ፈጣሪያ ድማ ስለ ህይወትና ክዛረብ ከሎ ሰብ እንጀራ ጥራይ አይነብርን ይሉ ክብርን እግዚአብሔር አምላክ ይሁን በኻላ አዛራርባ ካብ እንጀራ ሕልፍ ዝበለ ናይ ዕላማ ህይወት ዘምብረና ና ውሽጥና ዘአቱ ናይ ልዑል ቃል እዩ እንጀራ ንደገ ንስጋና የህጥሮ የበርትዖ ኃይል ይኾነዩ ትክክል ነገር ግን እንጀራ በሊዕካ ንስጋኻ ኃይሉ ኮይኑዎ ውሽጥኻ እንተዳ ኃይል ሲኢኑ እንታይ ዓብስ ምክንያቱ ኣብ ህይወት ክትነብሮ ዘለካ በትክክል ንዕኡ ዘድሊ ውሽጣዊ ኃይሊ ጥበብ ምስተውዓል እዞም ነገራት እዚኦም የድሊና ምክንያቱ ቤት በጥበብ ያተህነጽ ኢሊ መጽሐፍ ቅዱስ ጥበብ ምስተውዓል ድማ ካብ ውሽጢኦም ዝወጹ ነገር ግን ከም ተደገና ምስሙሉ ዓቕሙ ካብ ስእነት ምግቢ ዝተላዓለ ካብ ስእነት ማይ ዝተላዓለ ዓቕሙ ከለዎ ምስራሕ ከም ዝስእን ውሽጥና ድማ ጥበብ ጎይታ ከለዎ ምስተውዓል ከለና እግዚአብሔር استخافلنا ነገር ከለና ሰአን ነእትዎ መግቢ ሰአን እንበልዖ መግቢ ሰአን ካብ አፍ እግዚአብሔር ዝወጽእ ቃል እንምገብ እቲ ውሽጥና ዘሎ ዓቕሚ ንደገ መግላጽ ይስእን ሎማ ሓደ ነገር ክነግረኩም ኣብ ውሽጥኩም ዝተቀመጠ ኣብ ህይወት ከግዝአኩም ዝኽእል ናይ እግዚአብሔር ውህበት ኣለኩም ፖቴንሻል ኣለኩም ዓቕሚ ኣለኩም ጸጋ ኣለኩም ኃይል ኣለኩም ነገር ግን ንኃይልኩም ዘውጽእ መግቢ ምምጋብ አይተሕመቁ ምክንያቱ ስጋ በዘይ መግቢ ዓቕሚ ይገልጽን እዩ ምስሙሉ ዓቕሚ ናብ መሬት ዝወድቕ ብራዘር ሎሚ ትሕለል ዘለኻ ሎሚ ተስፋ ትቆርጽ ዘለኻ ንዕኡ ዝኸውን መልሲ ውሽጥኻ ስለዘየለ ይኮነን ነገር ግን ነቲ ውሽጥኻ ዘሎ መልሲ ኩሉ ዘውጽእ መግቢ ስለዘይብልካ ይትሽግር ክብርን እግዚአብሔር አምላክ ይሁን
لما عن ترجسنيا خوينا حدا نجرك نقركم هيوتنا علامة يا هيوتنا رعاية نجرجن نرى أن علامان زبتصح وشت أوسب النايو وشت أوسب إننا زسرع دما بالنقطو نايتلو عل كاليو مصحف كزارب كله ودي لبخانا بقالاتي يقلب أذان كادما نابزرباي نيلو لزرقبن هيوتي إن بزولو سوق دما فوسين يلو هيوت دما خابيات فلفل لعلو كله نلبخا حلو ريخم نهيوتنا أن حلوا نهيوتنا نكناخنا قبلبنا يو مخنياتي هيوت كاب دغ يجمرني هيوت كاب لب يزي جمر نلب جن بمنتاي حلي يتحطو لب بيدكاي حلوني لب بسباي تحلوني خا لبي بقالتو لعل غيركاي خا تحلو زتحلو لب زتحلو هيوت يوص زي تحلو لب دما زي تحلو هيوت يوص سلازي تخكلنيا زغونه هيوت كابانا كفلفل ندلن دحر كوينا نتخكلنيا هيوت زخون حلوانا يلب يدلينا قنيتنا يلبيد لينا للبنا زقانن زحلون جن قال املاخي يسوس كويتايو سلازي كابزا معلت زي اجميركم احوات بتخكل كتنوبرو تدلين تخونكم بتخكل كم تاملاخ زمدبو ناي عوت ناي كبري ناي حيلي ناي امنت عالم كنبر ندلن دحر كوينا اذا املاخ مديبو زولو هيوت بناي اغزابير قالي زنبر كاب املاخ وصا زولو هيوت ناي چنقت ناي فرحي ناي حمام ناي غسقولنا ناي دخنت ازو كل هيوت كاب ناي اغزابير فقاد وصا هيوت يو ازي هيوت بزي قال املاخ زمالالوسو زنبرو سواتيوم بقال املاخ زمالالوسو قالو زمغبو جن ابتناتو فقاديم زنبرو سلازي افقادو ختنبر مغبو تمغب مغبو دما قاليو املاخ سماي مس كلكم بغويتا دس يبلكم امين كل